ፕረሲደንት ኢሳያስ ኣፈወርቂ ንሰልጠንቲ ረብዓይ ዙርያ ማእከል ሞያዊ ስልጠናታት ድሕሪ ምምራቕ ገስጋስ ሕርሻዊ ንጥፈታት ዞባ ጋሽባርካ ንምዕዛብ ሰንበት 22 ናሓሰ ወጋሕታ ካብ ከተማት ሰነይ ናብ ንኡስ ዞባ ጎሎጅ ኣምሪሑ። ፕረዚደንት ኢሳያስ ነቲ ጸልማት ዝዓብለሎም ድሮናት ዝበዝሖን ጉዕዞ ቀዳማይ 60 ኪሎ ሜትር ወዲኡ ሓውሲ ከተማ ጎሎጅ ክኣቱ እንከሎ እቲ ሓውሲ ከተማን ፀሓይን ገና ደቂሰን እየን ነይረን። ዓላማ ፕረሲደንት ኢሳያስ ኩነታት ናይቲ ኣብ ቃጨሮ ዝካየድ ዘሎ ሕርሻዊ ንጥፈታት ንምዕዛብ ስለ ዝነበረ ጉዕዝኡ ናብ መምሕዳር ከባቢኦም ሓጀር ብምቕጻል የማነ ጸጋም ናይቲ መስመር ንዝርከብ ዘራእትና ተዓዘበ ናብ ገዛኢ ቦታ ምስ በጽሐ ነቲ ተዘርእዩ ዘሎ መሬት ብሰፊሑ ንምዕዛብ ናብቲ በርኽ ይደይቦ።
تخولو حلم خاطر اياك صفو عدما نسويت بدميخا تقم يلن كنت فتحو ونسي ሪዚ ፕሬዝዳንት ኢሳያስ ናብገርሰት ያምርሑ ባማሐዳሪ ዞባ ጋሽባርካ አቶ ሙሳራብ አንኪላታትን ተሰኒው ዲጋገርሰት አዋሊላቶ ዘላማይን ተዋሊዱ ዘሎ ተጥቅርጽን ካመውን አብትሰፊህ ጎላጉል ዝለምዕ ዘሎ አካልን ቀንጫሽ ኮረና አብስተዓዘበሉ ብዛዕባ ተሳሊጡ ዘሎ ስራሓትን ናይ መጻኢ መደባትን ምዝምልከቶም ሓለፍትን መሃንድሳትን ተማያይጡን ሪቱ ሂቦን say
ራሲ ተኽበሎ ሕልኻ ጥራያ ክስፎ ዕድመ ንሰዊት ዕድሜኻ ፀገም የለን ክትፈትሖ መንሰይ ከባቢ ዝርከቡ ኣካየድ ስራሕ ብዝተገብረ ፈተነታት እቲ መሬት ንዝተፈላለየ ኣካል ኣሕምልትን ጥረታትን ኣዝዩ ምችኡን ውፅኢታውን ኮይኑ ከም ዝረኸቦ ከም ኣብነት ድማ ካብ 1 ሄክታር ክሳብ ልዕሊ 400 ኩንታል ሽጉርቲ ክኣቱ ከም ዝኽኣለ ንፕረስደንት ኢሳያስ ኣብ ዝሃብዎ መብርሂ ገሊፆም። ونن انت سكت صبر واتكاري وفرنجي تايلدي بقروب العاري